وسبحات وزسكلال كهايل كبر وسبحات وزسكلال أمانويل أملاك يلا كهايل كبر وسبحات أمانويل أملاك يلا كهايل كبر وسبحات وزسكلال ክርስቶስ ለከኃይል ክብር ወስብሐት ወዘስክራለ ወእግዚእ ኢየሱስ ክርስቶስ ለከኃይል ክብር ወስብሐት ወዘስክራለ ኃይልየ ወፀወንየ ውእቱ እግዚእ ወንየ ውእቱ እግዚእ ዘኮንከኒ ረዳእየ ዘኮንከኒ ረዳእየ ብልባኮቴት አቡነ ዘበሰማያት ክላላይሶን ሰሙነ ሕማማት ዘሰሉስ ሰሉስ መዓልቲ ጎይታናን መድሓኒናን ኢየሱስ ክርስቶስ ነቲ ብዕለተ ሶኒ ዝፈጸሞ ተግባር መሰረት ብምግባር ጸሓፍቲ ፈሪሳውያን ንጎይታና ምኽንያት መኽሰሲ ምንታን ክረኽብሉ ብዙሕ ከቢድ ኢሎም ዝሓሰብዎ ሕቶታት ዝሓትሉ መዓልቲ እዩ። ንኹሉ ዝገብሮ ትእምርቲ ተኣምራትን ብናይ መን ስልጣን ከም ዝገበሮ ዝሓትትሉ ዕለት እዩ። ስለዚ ዝኾነ እዛ ኣብ ሰሙን ሕማማት እትርከብ ሰሉስ ናይ ሕቶ መልሲ ትፍለጥ። ብኻሊእ ወገን ድማ እታ ጎይታ ሶኒ ዝረገማ በለስ ሙሉእ ብሙሉእ ዝነቐጸትሉ መዓልቲ ሰሉስ እዩ። አይሁዳውያን በትምህርቲ ጎይታ ኩሉ ግዜ ይቐንኡ ብምግባሮም ኩሉ ግዜ ድማ ይስዕቦ ኣሎ ብምባል ይሓሙ ስለ ዝነበሩ ኣብ ቅድሚኦም ከቢድ ዝመሰሎም መስቀላዊ ሕቶታት ብምሕታት ጎይታ ምስ ገዛእቲ ዓለምን ህዝብን ከባእስዎ ተንኰል ካብ ምእላም ፈተነ ካብ ምፍታን ዓዳ ይወዓሉን ነበሩ። ኣብዚ ናይ መወዳእታ ሰሙን እውን ፋሲካ ንምኽባር ናይ ኢየሩሳሌም መምጽኡ ኣይተርፍን። ብዙሕ ህዝቢ እውን ብትምህርትን ተኣምራትን ይስዕቦን ይኣምኑን ኣሎ። ንሕና ኸ ንመን ሒዝና ክንተርፍ ኢና? ኣብ ትምህርቱ ድማ ንግብርታት የቃልዕ ኣሎ ብምባል ኣዝዮም ተሻቒሎም ነበሩ። በዚ መሰረት ድማ ብዓብዪ ክብሪ ብህፃንነት በኣማን በታንያ እናተመስገነ ናብ ቤት መቕደስ ምእታውን ነቲ መሸቀጥን መንገድን ገይሮሞ ዝነበሩ ቤት መቕደስ ዕደጋታቶም ገልበይጡ ስለ ዝሰጓጎም ብጭርግራፍ ገይሩ ብውርደት ስለ ዘባረሮም ከምኡውን ሓቀኛ ዓላማ ቤተ መቕደስ ድማ ብምንጋር ነቲ ክፉእ ግብሮም ስለ ዘጋሃዶ ስለ ዝወቐሶም ኣዝዮም ተሻቒሎም ነበሩ። ስለዚ ከዓ እዩ ኣይሁድ ሊቃውንቲ ካህናት ዓበይቲ ህዝብን ነቲ ምኽሪ ሞት ክሕግዝዎም ዝኽእል ዝበልዎ ነገር ክሰርሑን ምኽንያት መኽሰሲ ከናድዩ ሓዳሮም ንጽባሒቱ ሰሉስ ሕቶታት ዝሓተትዎ። እቲ ሕቶ ድማ በየናይ ስልጣን እዚ ትገብር ኣለኻ? እዚ ስልጣን እዚስ መን ሂብካ? ዝብል ነበረ። ማቴዎስ ወንጌል ምዕራፍ 21 ካብ ፍቕዲ 23 እስከ 27 ማር 11 ካብ 27 ክሳብ 33 ሉቃስ ምዕራፍ 20 ካብ ፍቕዲ 1 እስከ 8 ነዚ መስቀላዊ ሕቶም ከምልስ ከሎ ብናተይ ስልጣን እየ ዝገብር እንተበልና ምስ ሮማዊ መንግስቲ ክነባእሶ ኢና ዝብል ነበረ። ምክንያቱ ዕደጋን ንግድን ክተክልን ክነቅልን ዝኽእል ብኸምዚ ዓብዪ ምስጋና ክምስገን ዝግብኦ ንጉስ ክኸውን ኣለዎ ብምባል እዩ። ነገስታት ድማ ብስልጣኖም ዝመጽእ ከምዘይፃወርዎ ርዱእ ነገር ምዃኑ ኣብ ልደተ ጎይታና ብሄሮዶስ ዝተቐተሉ 14,000 ዝኾኑ ህፃናት ምዝካር እኹል እዩ። ብናቶም ሓሳብ ድማ ጎይታ ካብ ምድራዊ ነገስታት ኣይኮነን፣ ክህነት ካብ ዝግብኦም ሌዋውያን እውን ኣይኮነን። ብኸመይ ዳ ዕደጋና ከፍትናን ሕግናን
ትእዛዝናን ዘለዎ ትምህርቲ ከምህር ከምኡውን ተኣምራት ክገብር ዝኽእል እናበሉ እዮም። ባየናይ ስልጣን ክገብሮ ከም ዝኸኣለ ክፈልጡ ደልዮም ተንኮል ፍሒሶም ናብኡ ዝመፁ ንሱ ግና ልብን ኾላሊትን ዝምርምር ኣምላኽ ስለ ዝኾነ ከም ወትሮ ክፍኣቶም ፈሊጡ ሕቶኦም ብሕቶ መሊሱ ኣሕፈሮም። ጥምቀት ዮሃንስ ካባይ እያ ካብ ሰማይ ዶ ወይስ ካብ ሰብ ብምባል ድማ ሓተቶም። ንሳቶም ድማ ንንሕድሕዶም ተዘራረቦ ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ። ካብ ሰብ እንተበልናዮ ግና ንዮሃንስ ኩሎም ከም ነቢይ ቆጽርዎ ኣለዉ እሞ ንህዝቢ ንፈርሕ ብምባል ኣይፈለጥናን ኢሎም መለስሉ። ጎይታና ድማ ኣነ ከዓ በየናይ ስልጣን እዚ ከም ዝገብር ኣይነግረኩምን በሎም። ማቴዎስ ወንጌል ምዕራፍ 21 ካብ 23 እስከ 27 በዚ ድማ ሓፊሮም ተመለሱ። ጎይታናን መድሓኒናን ኢየሱስ ክርስቶስ ኣብ ዕለተ ሰሉስ ካልእ ሕቶታት እውን ተሓቲቱን ተወሳኽን ትምህርቲ እውን ምሂሩን እዩ። ብዛዕባ ምኽፋል ግብሪ ትንሣኤ ሙታን ወዲ ዳዊት ዝተባሃለ መን ምዃኑ ዝኣምሰሉ ሕቶታት ዝመለሰሉ ብምሳላ ገይሩ ድማ ዝመሃረሉ ዕለት እዩ። ማቴዎስ ወንጌል ምዕራፍ 21 ፍቕዲ 8 ሉቃስ ምዕራፍ 20 ፍቕዲ 9 ሉቃስ 21 ፍቕዲ 38 እዚአን ትምህርትታቱ ድማ ትምህርቲ ሰሉስ ተባሂለን ይፍለጣ። ካብዚ ዕለት እዚ እንመሃሮ መልእኽቲ ካብ መርገም ሞትን ክንድሕን ንንስሓ ዝበቅዕ ፍረ ክነፍሪ ጎይታ ናባና መንፈሳዊ ፍረ ደልዩ ብሕጉን ኣብ ዝመጸሉ እዋን ቀፂለ ሃይማኖት ጥራይ ዘይኮነስ ፍረ ሰናይ ግብሪ ሒዝና ክንጸንሕ ከም ዝግባእ እዩ። ሃይማኖትና ኣጽኒዕና ሰናይ ግብሪ እንዳገበርና እንተጸኒዕና በታ ክርስቶስ ንፍርዲ ዝመጸላ ሰዓት ኣቱምናተይ ብሩኻት ተባሂልና ብየማናይ ክንቆውም እዩ። ኣብ ሃይማኖት ከይጸናዕና ስነ ምግባር እውን እንተዘይብልና ግና ኣቱም ርጉማን ካባይ ይርሓቑ ተባሂልና ናብቲ ንዲያብሎስ ሰራዊትን ዝተዳለወ ስፍራ ክንድርበ ኢና። ስለዚ መንግስቲ ሰማያት ንክወርስ እንተደኣ ኮይና ኣብ ሃይማኖትና ጸኒዕና ክንነብር ይግበአና። ካልኦት መልእኽቲ ናይ ዛዕለት እውን ጎይታና መፍትሕን ከም ዝግባአን ንሕና እውን ብሓቂ ኣብ መንገዲ ክርስቲያን እንተለና ብሰባት ኣብ ክንዲ ጽቡቕ ዝገበርና ክፉእ እንተተፈዲና ግዜ ክህሉ እንፍድየሉ ግዜ ክህሉ ስለ ዝኽእል ብኹሉ ክንገረም ከም ዘይብልና ዝርዳእ እዩ። ዘለኣለማዊ ስልጣን ናይ ባህርዩ ዝኾነ ጎይታ ከም ፍቓዱ ንሰባት ስልጣን ዝህብ ኣምላኽ እንተላይ ነቲ ሒዞሞ ዝነበሩ ስልጣን ዝሃቦም ንሱ ክነሱ ብሓጥያን ክፉኣት ሰባት ነዚ ስልጣን ዝሃበካ መን እዩ ተባሂሉ ተሓቲቱ እዩ። እዚ ድማ መን ምዃኑ ስለ ዘይፈለጥዎ እዩ። ዝምርመር እምበር ዘይምርመር ኣምላኽ ምዃኑስ ኣይስተውዐልዎን። ሕቶኦም እውን ናይ ቅንዕና ይነበረን። ንሱ ግና ንሕቶኦም ብሕቶ መለሰሎም። ጎይታ ከምቲ ንዓይ ዝገበረኒ ንዓኻትኩም እውን ከምኡ ክገብረኩም እዮም እሞ ከም ዝበለ ኣብ ጉዕዞ ህይወት ደቂ ሰባት ብዙሕ ተጻብኦ ብዝተፈላለየ ምኽንያት ክመጽእ ይኽእል እዩ። ንኹሉ ግና ብትዕግስቲ ክንሰግሮ ይግባእ። ናይ ክርስቲያን ቤተሰብ ከምቲ ጸሓፍትን ፈሪሳውያንን በኣምላኽነት መድሓኒናን ኢየሱስ ክርስቶስ ዝጠራጠሩ ዝነበሩ ሎም እውን በኣምላኽነት ጎይታና መድሓኒና ኢየሱስ ክርስቶስ ዝጠራጠሩ ኣምላኽነቶም ክሒዶም ኣማላድ እዩ ዝብሉ ኣዝዮም ብዙሓት እዮም። ንሕና ግና ንሱ ናይ ባህሪ ኣምላኽ ፈጣሪ ኩሉ ብዘይካ ብኡ ሓደ እኳ ዝተፈጠረ ከም ዘየለ ፈሊጥና ብጎይታና መድሓኒናን ኢየሱስ ክርስቶስ ተኣሚንና ኣብ ሃይማኖትና ጸኒዕና ነቶም ዝጠራጠሩ ድማ ብዝግባእ እንዳረደአና ክንነብር ይግበአና።
إذي كنجبر إغزابير قدوس منفسو يعدلنا أمين إن بلد دوية وهمام وإن بلد صائر ودكام أما كما يوم يبزهكم بفسها وبسلامة كريستوس مزأ وهم بإنتيان بهمامته بزونا آمين كريستوس بهمامته يبزونا ላይሶን ጅሪያ ላይሶን ጸባኦት ናይ ጅሪያ ጅሪያ ላይሶን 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 ጅሪያ ጅሪያ ላይሶን ጅሪያ ላይሶን ጅሪያ ላይሶን ጅሪያ ላይሶን ጅሪያ ላይሶን ብኖዲናይ ጅሪያ ላይሶን ጅሪያ ላይሶን ታኦስናይ ጅሪያ ላይሶን ጅሪያ ላይሶን ማስያስናይ ጅሪያ ላይሶን ጅሪያ ላይሶን ኢየሱስ